መጀመርታ ክቡር ጋሻና ዕድሜና ኣኽቢርካ ናብዚ ኢባ ሾው ብምምጻእካ ብጣዕሚ እንዳመስገና። ወዲ ጀበሊ መን እዩ ኢልና ዶ ክንጅምር? ምስ ነብስኻ ክንላለ። መጀመርያ ግዜ ኣነ ኣብዛ ቻነል እዚኣ ምቕራበይ ብጣዕሚ ተገዲስኩም ንስኻትኩም ኣብዚ ዝዓደምኩምኒ ብጣዕሚ እየ ዘመስግን። ኣነ ወዲ ጀበሊ እበሃል። ብዙሕ ዘደንቕ ስራሕ ሰሪሐ ኢለ እውን ንነብሰይ ኣይኣምንን እየ። ሰብ ብኹሉ ብተመዛዘነ ሰብ ነናቱ ድርኺትን ነናቱ ብቕዓትን ስለ ዘለዎ፣ ግን ኣነ ከም ሰብ፣ ምናልባት ድሕረ ባይታ ኣተዓባብያይ ሰብ ክፈልጦ እንድሕር ኮይኑ፣ ሕጉስ ኣተዓባብያ ኣይነበረንን። ኣጋጣሚ እንታይ ማለት እየ እዚ፣ ብዙሕ ሰብ ዳርጋ ከማይ እውን ይኸውን፣ ግን ኣጋጣሚ ኮይኑ ናይ ተፈጥሮ ብልሒ ግዲ ዝነበረኒ ኮይኑ ኣተዓባብያይ ብጣዕሚ ኣብ ኣተዓባብያይ ምስጉን ኣይነበርኩን። ምኽንያቱ ብዙሕ ጎዲሉኒ ኢለ ስለ ዝኣምን ዝነበርኩ ማለት እዩ። ኣተዓባብያይ ልክዕ እዩ። ምናልባት ኣብቲ ከባቢያይ ወይ ካባይ ዝገደዱ ዝነበሩ፣ ግንሲ እቲ ነገር ይግባኣኒ ኢልካ ምቕባልን ዘይምቕባልን ስለ ዘሎ፣ ኣነ ኣይግባኣንን፣ እታ ኣይግባኣንን ንገዛእ ርእሳ እታ ዝነበረኒ ጸቕጠት ኣብ ኣተዓባብያ፣ ኣብ ተገዳስነት ይኹን፣ ኣብ እቲ ክግበረለይ ዝግባእ እንክብካቤ ጎዲሉኒ ስለ ዝነበረ፣ ኣብቲ ግዜ እቲ ዝስምዓኒ ነበረ፣ ሕማቕ ስምዒት ይስምዓኒ ነይሩ። ካልኣይ ነገር፣ ኣብ ፈርሂ እውን ኣትየ። ማለት ፈሪሄ፣ ምኽንያቱ ኣነሲ፣ ማለት እቲ ዝመጽእ ፊቸር ምስቲ ዕድመቲ ኣይረኣየካን እንድዩ፣ ግን ኣብ ጸቕጥን እቲ ነገራት ኣይክኸውንን ክኽእልን። ንምሳሌ፣ ኣተዓባብያይ ዝነበረ ኣይትውጻእ፣ ኣይትእቶ፣ ከም መን ኣለካ ማለት ክኸውን ይኽእል። ናይቶም ዘዕበዩኒ ሰባት ጸገም፣ ምኽንያቱ ኣቦይ ስለ ዘየዕበየኒ፣ ኣይትውጻእ፣ ኣይትእቶ፣ ብዙሕ ጸወታ ኣይትፍቶ ዝበሃል ስለ ዝነበረ፣ ኣብቲ ዕድመቲ ድማ ግቡኦይ ስለ ዝኾነ፣ ጸወታን ሰሓቕን ምስ ሰብ ምፍላጥን ካብኡ ተሓሪመ ስለ ዝነበርኩ፣ ብዙሕ ነገራት ዝረኣየኒ ካብ 100 ዋላ 5 ስለ ዘይገበርኩ፣ ጸቕጢ ናይ ኣተዓባብያ ስለ ዝነበረኒ፣ ኣብ ናይ ፍርሂ መዓሙቕ ኣትየ። ፍርሂ ድማ ኣብ ዝኾነ ነገር ዕዉት ክገብረካ ስለ ዘይክእል፣ ንፍርሂ ከም ስትራቴጂ ሒዘ እየ ዓብየ። ጥራይ ኣይኮነለይን እዩ፣ ክሃርሙኒ እዮም። ምኽንያቱ እቲ ድሕረ ባይታይ ምስኡ ተኣሳሰረ እዩ። ኣይትውጻእ፣ ኣይትእቶ፣ ተጠንቀቕ፣ ገለ ኣይትግበር፣ ኣይትጻወት፣ ኮፍ በል። ምናልባት ንሳቶም ንዕርዮ ኣለና ኢሎም እውን ይኾኑ፣ ወይ ድማ እቲ ሓላፍነት በርቲዕዎም ክኸውን ይኽእል። ሕጂ ኣብቲ ግዜ እቲ ከምኡ ክበሃለኒ ከሎ ግን፣ ልክዕ ግቡእ እዩ ኢለ ይቕበል ስለ፣ እቲ መቕጻዕቲ ከም መግዛእቲ ገይረ ስለ ዝፈልጦ ነበርኩ፣ ናጽነት ጎዲሉኒ ማለት እዩ። ነጻ ኣይነበርኩን፣ ጽቑጥ እየ ነይረ። እቲ ጽቕጠት ከኣ ምናልባት ካብ ገለገለ ናብራታት እውን ሓንኪሉኒ ክኽእል እዩ ማለት እዩ። ወዲ ጀበሊ ኣእምሮኡ ፍሉይ እዩ፣ ኣይርስዕን እዩ ክብሉ ሰምዕ እሞ፣ ካብ ሰብ ፍልይ ዘብለካስ እንታይ እዩ? መጀመርያ ግዜ ወዲ ሰብ ኣረኣእያቱ ብዙሕ ኣረኣእያ ስለ ዘለዎ፣ ሰብ ምናልባት ኣነ ብሉጽ ከምዚ ተኣምራታዊ ኣእምሮ ወይ ድማ ሕሉፍ ዝኾነ ኣእምሮ ወይ ድማ ብሉጽ ኣእምሮ ኣለኒ ኢለ ኣይኣምንን እየ፣ ከም ሰብ እየ ዝብል። ኣነ ኸኣ ግን ወዲ ሰብ ናህካ መስትያት ስለ ዝኾነ፣ ተፈላለየ ስም በዘራርባኻ ይኹን በተሓሳስባኻ ባዕሉ ገሚቱ ዝበካ ናቱ ኣረኣእያ ስለ ዘለዎ፣ ምናልባት ኣነ ልክዕ እዩ፣ ኣነሲ ብቑዕ እየ ኢልካስ ኣይትዛረብን ኢኻ። ብቕዓትካ ኣብቲ ተካይዶ ስራሕ ይኹን፣ ምናልባት ምስ ሰብ ዘለካ ጠባይ፣ እቲ ሰብ እዩ ዝመዝነካ፣ ንፉዕ ኢኻ ገለ ብለካ። ግን ኣነ ካብ ሰበይ ንላዕሊ እየ ኢለስ ኣይኣምንን ማለት እዩ። ኣብ እዋን ንእስነትካ ዝነበረካ ባህግታት ትዝክሮም ዶ? እወ ተኾይኑ መልስኻ፣ ተሳኺዖም ዶ? ክሳኽዑ ኣይክእሉን እዮም። ናብ ዝኾነ ሰብ ኩሉ ነገር ይሰኻዓሉ ማለት ዘይኮነ፣ ናተይ ግን ምስኻዕ ዘይኮነስ ክፍትኖም እውን ኣይከኣልኩን። ምኽንያቱ ሲ፣ ኩዕሶ ክጻወት ይምነ ነይረ። ኩዕሶ ክጻወት እውን ኣይፍቀደንን ነይሩ። ብዙሕ ማለት ጸቕጢ፣ ግደፎ፣ መን ኢሉካ ምስኦም ትጻወት፣ ምስ በዓል እከለ ይትቕረብ፣ ገለ መለ ነይሩ። እቲ ኣቀጻጽዓስ ሕሉፍ እዩ ነይሩ። ካልኣይ ነገር፣ ብዙሕ ነገር እየ ዝምነ ነይረ። ብሽክለታ ብንእሽተይ ክዝውር ይምነ ነይረ። ብሽክለታ ዝዝውር ንኸዓ ዓቕምኻ ኣይኮነን። ንስኻ ማለት ከም መን ኣለካ ማለት እዩ። መን ኮይንካ ኢኻ ንስኻ ዝዓይነቱ ነይሩ። ንምሳሌ፣ ካብቲ ዝነበርኩዎ ከተማ ብንእሽተይ ከለኹ ነስመራ ምምጻእ ልክዕ ከምዚ ንዓዲ እንግሊዝ ምኻድ ይኽልከል። ከምዚ ነገራት ስለ ዝነበረ፣ እቲ ባህግታተይሲ ወላ ሓደ ካብ ሚእቲ ክገብሮ ይከኣልኩን ማለት እዩ። ኣብ ቋንቋ ብዙሕ ቋንቋታት ከም ትመልኽ ሰሚዐ ኣለኹ እሞ፣ እንታይ እንታይ ቋንቋታት ትመልኮ ኣለካ? ሰብከ ካብ ቋንቋ ኣደ ወጻኢ ዝያዳ ቋንቋ ንኽመልኽ እንታይ ክገብር ኣለዎ? እወ፣ ብዛዕባ ክንደይ ቋንቋ ትመልኽ እንድሕር ኮይኑ፣ እተን ዝያዳ ጽቡቕ ገይረ ዝመልከን ቋንቋታት ትግርኛን ትግረን ሳሆን፣ ሓሽ ካልእ ዓረብ እውን ብዙሕ ስፍሕ ዝበለ ዓረብ ስለ ዝኾነ፣ ብጥልቀት ገለመለ ክንድተን ትግርኛን ሳሆን ትግረን ክመልከን ኣይክእልን እየ። እንግሊዝኛ እውን ብመጠኑ ናይ ምርድዳእ ክእለት ኣለኒ። ማለተይሲ ብምሉእ ብቕዓት ሓሳባይ ክገልጽ ኣይክእልን እየ። ምናልባት መግለጺ ክህብ ብእንግሊዝኛ ኣይክእልን እየ፣ ግን ናበይ ትኸይድ፣ ናበይ ትመጽእ፣ ኮፍ ኢልካ እንታይ ነይርካ፣ ገለ ብሕጽር ዝበለ ኣገላልጻ ጥልያንን እንግሊዝን እውን ይኽእል እየ። ኣምሓርኛ ከኣ ከምኡ ይኽእል እየ ማለት እዩ። እሞ ብዙሕ ቋንቋ ልዕሊ ሓሙሽተ ሽዱሽተ ጸዊዕካ ኣለኻ ሕጂ ጥራሕ። ፍቕሪ ምስ ኣንጻር ጾታ እውን ኣይለግቦን እዩ እዩ ዝበሃል። ብጓል ሄዋን ተሰኒፍካ ትፈልጥ ዶ? እወ ተኾይኑ ከመይ ነይሩ? ቁሩብ ኣስፍሕ ኣቢልካ ክትገልጸልና ምደለና። ኣነ ምናልባት እዚ ብስነ ስርዓት ጌርና እንዲና ንገልጾ። ወዲ ሰብሲ ከም ሰቡ ስለ ዝኾነ፣ ኦፍ ኮርስ ናይ ጾታ ጓል ኣንስተይቲ ክትፈትዋስ ግዴታ እዩ። ግን ናብ ፍቕሪ ክትበጽሕ እንድሕር ኮይንካ መጀመርያ ንነብስኻ ክትኣምና ኣለካ ማለት እዩ። ንነብሰይ ኣትሒተ ስለ ዝሪኣ ዝነበርኩ፣ ጸገማት ስለ ዝነበረ፣ ሓንቲ ክገብረላ ኣይክእልን እየ፣ ብቑዕ ኣይኮንኩን ስለ ዝብል፣ ምሉእ ምስ ጓል ኣንስተይቲ ግን ከም ባህጊ ጓል ኣንስተይቲ ዘይብህግ የለን። ናይ ተፈጥሮ ሕጊ ስለ ዝኾነ ጓል ኣንስተይቲ ትብህጋ ኢኻ። ግን ናይ ነዊሕ ባህግን ፍቕርን። እወ፣ ናይ ነዊሕ መንገዲ ፍቕሪ እኮ፣ ፍቕርን ፍቶትን ስለ ኣነ ዝፈላልዮ ብናተይ ኣረኣእያ፣ ፍቕሪ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር እዩ። ግን ፍቶት ናቱ ቅዋም ኣለዎ፣ ፍልይ ዝበለ ካብ ፍቕሪ እዩ። ፍቶት ሲ ንነገራት ትብህጎ፣ ከምዚ ጽቡቕ ፊዮሪ ትፈቱ ገለ መለታት፣ ከምኡ ክህሉ ይኽእል፣ ግን ኣብ ፍቕሪ ከብጽሖ ኣይከኣልኩን ማለት እዩ። ሓንቲ ዕድል ክንህበካ ይብሉኻ እሞ፣ ካብ ሕሉፍካ ከተዕርዮ ትደሊ ነገር እንተለካ፣ ሓንቲ እያ እታ ዕድል። ሓንቲ መሪጽካስ፣ እዚኣ ምዕረኽዋ ነይረ ካብ ሕሉፈይ ትብሎ ነገር እንተሎ፣ እስከ ኣዕልለኒ። ኣነ ምናልባት ብዛዕባ እዚ ገለመለ ክንዛረብ እንድሕር ኮይንና፣ ኣነ ብዙሕ ባህግታት እዩ ነይሩኒ። ምሳሌ ሜካኒካል ኢንጂነሪንግ ቃሕ ብለኒ፣ ሰብ ተኣታተወ ድልየታት ነይሩኒ። ንምሳሌ ናይ ኣካዳሚክ ትምህርቲ ምውዳእ ትምኒት ነይሩኒ። ብቑዕ ኮይነ ኣብ ዝኾነ ስራሕ ንክሰርሕ ከምኡ ነይሩኒ። ግን ዕንቅፋታት ኣብቲ ዝነበርኩዎ ናብራን እቶም ከም ውክልና ሒዞምኒ ዝነበሩ ብዙሕ ባይታ ስለ ዘይሃቡኒ፣ ካብ ብዙሕ ነገራት ከም ተዓንቀፍኩ ይኣምን። ሃብትን ጸጋን ብኸመይ ትገልጾም? ብዕድል ድዩ ዝርከብ ወይስ ብጻዕሪ? ብጻዕሪ ተኾይኑ ኸኣ፣ እዚ ኩሉ ሰብ እንድዩ ዝጽዕር፣ ከመይ ዘይሓልፈሉ? እዚኣ ከመይ ትሪኣ? እወ፣ ኣበጋግሳ ናይ ሰብ መጀመርያ ኣነ ከምዚ ክኸውን እየ ኢልካ ምግማት እንድዩ። ግን ግምትካ ይኸውን ኣይከውንን ኣብ ኢድካ ኣይኮነን። ግዜን ኩነታትን እንድዩ። ወዲ ሰብ ክጽዕር ግዴታ እዩ። ወዲ ሰብ ንጻዕሪ ስለ ተፈጥረ፣ ካብ ጻዕሪ ወጺኻ ዝንበር የለን። ኢድካ ምሃብ ጌጋ እዩ። ጻዕሪ ባዕሉ ሕልፈት እዩ። ንምሳሌ ጻዕርኛ እንድሕር ኮይንካ፣ 2 ቅርሺ ረኺብካ ድኻ፣ ሚልዮን ረኺብካ ድኻ፣ 10 ቅርሺ ረኺብካ ድኻ፣ 10 ቅርሺ፣ ጽዒሩ እውን ባዕሉ ጸጋ እዩ። ጽዒሩ ጸጋ እዩ። ብዛዕባ ርኽበት ወይ ድማ ገንዘብ ክተኻዕብት እንድሕር ኮይኑ ግን፣ ብናተይ ግምት ብዙሕ ረቋሒታት የድልዮ እዩ። ንምሳሌ ብገንዘብ ክትጻወት የብልካን፣ ብዙሕ ወልፍታት ክህልወካ የብሉን። ጽዒሮም ዝፈሸሉ ከዓ ብኸመይ ከም ዝፈሸሉ ብዙሕ ስለ ዘይፈልጡ እምበር፣ ክትጽዕር ከለኻሲ ፍቶት ገንዘብ ማለት ሰብ ምብዳል ገለመለ ወይ ንሰብ ዘይምሕጋዝ ኢልካ ንገንዘብ ምብትታን፣ ኣብ ዝጠቅምን ዘይጠቅምን ገንዘብ ምጥፋእ፣ እምዚ እንድሕር ኣሎ፣ ኦፍ ኮርስ ርኽበት ከዓ እቲ ገንዘብ ክኽዕብት ኣይክእልን እዩ። ጻዕሪ መሰረት እዩ። ጽዒርካ እውን እንድሕር ብዙሕ ወልፍታት ኣለካ፣ ናይ ገንዘብ ኣጠቓቕማን ናይ ገንዘብ ምዕቃብን ክእለት እንድሕር ዘይብልካ፣ ገንዘብ ክእከብ ኣይክእልን እዩ። ምናልባት ሳንቲም ኣብ ርእሲ ሳንቲም ኮይና፣ 2 ሳንቲም ትኸውን፣ ቅርሺ ርእሱ 2 ቅርሺ ይኸውን፣ 100 ርእሱ 100፣ 200 ስለ ዝኸውን፣ ናይ ኣተሓዛ ዓቕምኻ ወልፍታት ክህሉ ይኽእል። እዚ ምናልባት ኣብ ብዙሓት ሰባት ክህሉ ይኽእል፣ ዋላ ካልእ ልቦና ከለዎም ኣብኣ ዝጠፍኦም ኣለዉ። ስለዚ ገንዘብ ጥራይ ብስራሕ ኣይኮነን ዝመጽእ። ብቐዳማይ ነገር ብወልፍታት ምቅላስ፣ ብዙሕ ወልፍታት፣ ንምሳሌ ከም በዓል መስተ፣ ክንዛረበሉ እውን ስለ ዘየድሊ እምበር፣ እዚ ካብ ኢንጌጅመንት፣ ካብ ቃል ኪዳን ዝወፀ ድልየታት ናይ ደቂ ኣንስትዮ፣ ካብ ኣዕሩኽ ማለት ንየማን ክመልሱኻ ዘይክእሉ ኣዕሩኽ፣ ጸጋኻ ትሑት ክኸውን ይኽእል ዝብል እምነት ኣለኒ። ከም ኣርኣያ ወይ ከኣ ሞዴለይ እዩ እዚ ኢልካ ትምክሓሉ ሓደ ሰብ ይህሉ ዶ? እንተሎ መን እዩ? ኣነስ ብኡ ተጸልየ እየ ገለ ትብሎ እንተሎ። ኣነ ሓቂ ሓይሽ ሓባራዊ ፍቕሪ እዩ ዘለኒ እምበር፣ ድሩት ፍቕሪ የብለይን። ማለተይሲ፣ ሰብ ከም ሰብ እየ ዘፍቅሮ። ይቐርቦ፣ ብጽቡቕ ይቐርቦ፣ እንድሕር ዘየድልዩኒ ይርሕቆ፣ ኣይጸልኦን እየ። ሰብ ኣይጸልእን እየ፣ ምኽንያቱ፣ ንሰብኣውነት ተቐቢለ እየ ሒዘ። እንድዒ ከምኡ ተዋሂብኒ ግዲ፣ ሰብ ሰብ እዩ። ኣረኣእያታት ናይ ሰብ ይፈላለ። ውዑይ ሰብ፣ ከምዚ ስቕ ኢሉ ዘዕገርግር ሰብ፣ ክትርድኦ ክርድኣካ ዘይክእል፣ ኣይጸልኦን እየ፣ ግን ይርሕቕ ማለት እየ። ሕጂ ብዙሕ ሰብ፣ ንምሳሌ ብፍሉይ ዘይሪኦም ሰባት ብዙሓት ፈተውቲ ኣለኒ ማለት እዩ። ከም ሞዴል ዝወስዶም ማለት እዩ። ህድእ ኢሎም ዝሰምዑኻ፣ ንስኻ እውን ካብኦም ትርዳእ፣ ንሶም እውን ካባኻ ርድኡ፣ እሂን ምሂን ዝብሉ፣ ምናልባት ብዙሓት ፈተውቲ ክህልወና ክእል። እዚኦም እኳ ተዘይበልና፣ ምናልባት ካባይ ደብሊፅዎ፣ ካባኻ ደብሊፅዎ ዝበሃል ነገራት ስለ ዘይንደሊ፣ ብዙሓት ስለ ዝኾኑ፣ ምናልባት ካብኦም ሓደ ንስኻ እውን ክትከውን ትኽእል። ከምኡታት ኣሎ ማለት እዩ። ንስኻ እባ ኣብነት እየ ንዓይስ። ሕራይ፣ ንስተ በል። ዋባሽ። ሕራይ። ኣብ ህይወትካ ኣዚኻ ዝሓዘንካላ ትዝክራ ነገር ትህልወካ ዶ? ካብ ኣእምሮኻ ዘይተልግስ እንታይ ኣላ እስኪ? ካብ ኣእምሮይ ምናልባት መጀመርያ ግዜ ንዘዕበዩኻ ንስድራኻ 10 ግዜ ምቅዋም ነውሪ እዩ። ወላ ነዝማድካ ነውሪ እንድዩ፣ ግን መምሃሪ ኢልና ኢና ንዛረቦ ዘለና። ኣነ ምስ ዓባየይ ይቕመጥ ስለ ዝነበርኩ፣ ኣብ ካልእ ዓዲ ሰዲዳትና ዓባየይ ኣጋጣሚ ደኺማ። ምስ ደኸመት፣ ናብቲ ሰብኣይ ዝሰደደኒ ሰብኣይ ባህርያቱ ምስ ረኣኹ፣ ከም ሽዑ ዝጓሃኽዎ የለን። ብጣዕሚ ሕማቕ ባህርያት ነይርዎ ሰብኣይ። ከምዚ እንድዒ ገዛኢ፣ ሰብ ክሓልፈሉ ብኸምኡ መዚነ ኣነ። ምናልባት ካልእ ሰብ፣ በቲ ሽዑ ምናልባት እቲ ብደገ ዝርእየኒ ዝነበረ ሰብ ምስኡ ይበልዕ ኣሎ፣ ምስኡ ይሰቱ ኣሎ ይብለኒ ይኸውን። እቲ ዝነበርካዮ ግን ንስኻ ትፈልጦ። ካብቲ ዝደልዮ ነገራት ሓንቲ ክገብረለይ ኣይከኣለን። ምሉእ ጸቕጢ ስለ ዝገበረ ከም ሽዓዮ ዝጓሃኽዎ ነገር የለን። ንሳ ምሓሸኒ ኢለ፣ ዓባየይ ከኣ ደኺማ ነይራ። ኣዚኻ ተሓጎስካላኸ? ስጋብ እዛ ሰዓት እዚኣስ ካብ ኣእምሮኻ ዘይትሃስስ። ኤርትራ ነጻ ምስ ወጸት። ኦኬ፣ ዋ። ምስዚ ኩሉ ዘለካ ተውህቦ ስለምንታይ ተዋሳኣይ ዘይኮንካ? እወ፣ እንታይ ድዩ፣ ኣብ ተዋስኦ፣ ተዋስኦ ኣይጽላእን እንድዩ ገለ። እቲ ዳይሬክተር ጸቕጢ ከኣ ገብረልካ፣ ናቱ ጸገም ከኣ ኣለዎ። ጥራይ ንሱ ምናልባት እቲ ኣክትስ ምስቲ እቲ ንስኻ ትገብሮ ኣክት ብናተይ ግምት ነቲ ተዋስኦስ ኣይሃስዮን እዩ። ግን እቲ ኣነ ዝበልኩኻ ጥራይ ዳይሬክተር ከብሎ ዝኽእል ክኣልየካ ኢሉ ጥራይ ዘይኮነ ጸቕጢ ገብረልካ። እዚኣ እንደ ኢለካ፣ እዚኣ እንደ ገይረካ፣ ገሊኡ ልክዕ ክመጽእ እዩ፣ ገሊኡ ግን እንታይ ምስ ምሽካ፣ ኖ፣ ኣነ እንደ ዝፈልጥ መን ኢሉ እኳ ትቕይራ እዚኣ? ትጥዕም እንድያ እዚኣ እንተ ኢልካ፣ ወይለይ ባዕሉ ድዩ ዳይሬክተር ክኸውን? ሕጂ ኣብኡ ቅድድም ስለ ዘሎ በይንኻ ምውሳእ ይሓይሽ ዝብል ግምት ኣሎ። ኦኬ፣ ጽቡቕ። መንእሰያት ብኩዕሶ እግሪ ኢሮጳ ዓቢዶም እዮም እንተኢልና ኣይጋነንን እዩ። እስኻኸ ትድግፋ ጋንታ ኣለካ ዶ? እንታይ ኣለካ ርእይቶ ብዛዕባ ኩዕሶ እግሪ ኢሮጳ? ኣነ መጀመርያ ግዜ ዝኾነ ነገር ብተመዛዘነ ነገር እየ ዝፈትዎ። ብጥልቀት ዝፈትዎ ነገር የለ፣ ብጥልቀት ዝጸልኦ ነገር የለ። ኩዕሶ ከም መዘናግዒ እየ ዝወስዶ። ግን ከምዚ ክበኣሰሉ ኣትሪረ ክሕዞ ገለ ማለት ኣይፋል። ግን ይርኢ፣ ምናልባት እቲ ታክቲካ ናይ ኣጸዋውታ፣ እቲ ጉያ፣ እቲ ኩዕሶ ከመይ ገይሩ የሕልፋ ገለ መለ ገለ፣ ምናልባት ወላ ምነ ነይሩ እውን ክኸውን ይኽእል። ግን ከምዚ ንጋንታ ክሓመላ ኣይክእልን። ወላ ተሳዒራ ኣይሰዓረን። ተወሰነት ጋንታስ የብልካ? የብለይን ወላ ሓደ። ማለተይሲ ኩዕሶስ ከምዚ ናይ ዝኾነ መዘናግዒ ትሪኦ ከምኡ እየ ዝሪኦ። ከምዚ ጋንታ ሒዝካ እታ ጋንታኻ ዘይሓለፈት ገለ ከምዚ መናጀር ናይቲ ጋንታ መሲልካ ከምዚ ነቲ ሰልጣኒ ምቁያቕ ገለ ኣይርድኣንን እዩ። ኦኬ። ስለ ይርኢ ገለ ሪኦም መን ሽሙ ኢልካ ነፊዑ እከለ ዓበይቲ ተፃወቲ ኣለዉ ንፈልጦም ብጣዕሚ ዘሐጉስኻ በተሓዛ ኩዕሶ ገለ መለ ኣብ ከምኡ እዩ ድሩት ማለት እዩ። ኦኬ። እዩ ስቕ ኢልካ ፍቕሪ ናይ ጋንታ ሒዝካ ገለ መለ ከምዚ ሓላፊ እቶም ተፃወትቲ ናይ ዓዲ እንግሊዝ ከም ዝፈልጡኻ ኮንካ ትሽገረሎም ገሉ እዚ የብለይን ማለት እዩ። ሕራይ ብዛዕባ ኩዕሶ እግሪ ሃገርና ኸ ኣፍልጦ ኣለካ ዶ? ወይ ክምዕብል እንተኾይኑ ኸ እንታይ ክገብሩ ኣለዎም? ወይ እንታይ ክኸውን ኣለዎ? ንሱ ምናልባት ናህካ ግምት እንዲኻ ትህብ። ቀዳማይ ነገር ናይ ስፖርት ኣተኣላሊ ሰብሲ ኩሉ ክፈልጥ ኣይክእልን እዩ። ጀነራል ናውሊ ሓፈሻዊ ፍልጠት ዝበሃል የለን። ካብቲ ሓፈሻዊ ፍልጠት ሲ ንዓኻ ዝግባእካ ናህካ ሆቢ ክህልወካ ኣሎ። ናቱ ኣገላልፃታት እንታይ ክኸውን ኣለዎ፣ ኣካላቱ ድዩ ክዕሪ ዘለዎ፣ ብቑዕ ድዩ ክኸውን ዘለዎ፣ ብቑዕ ክኸውን የብሉ፣ ጉያ ድዩ ክኽእል ዘለዎ፣ ክነጥር ድዩ ዘለዎ፣ ሰውነቱ ክብርትዕ ዘለዎ ገለ መለ። እዚ ናይ ተሰልጣኒ ጉዳይ ስለ ዝኾነ ንሕና ጥልቕ ኢልና ግን እቲ ኩዕሶ ክብርትዕ ንሕና ንምነ። እቲ ናይ ኣሰላጥና ክህልው ከሎ ዋላ ብስልጠና ስለምንታይ ድዩ ኣሰልጣኒ ብርቱዕ ዘይብርቱዕ ዝበሃል ደረጃታት ኣሎ። ምናልባት ሰውነቶም ተመጢጡ ተሪሩ ከመይ ገይሮም ኩዕሶ ከም ዝሃርሙ ገለ ክህልዎ ሕግታት ስለ ዝኽእል ግን ከም ትምኒትሲ ክመሓየሽ ገለ መለ ዋላ ንረኽቦም ሰባት መማኸርናዮም መስተግረፎ ገለ መለ ምናልባት እቲ ተፃዋታይ ብዙሕ ወልፍታት ክህልዎ የለውን ዝብል ግምት ኣለኒ ማለት እዩ። ራይ ልቦና ወይ ከዓ ትሕትና ብኸመይ ትገልጾ? ኣነ ናተይ ግምታት ኣለ እንድዩ። ረቋሒታት ኣሎ እንድዩ። ግን ብዙሕ ረቋሒታት ኣሎ ክንነብረሉ ንኽእል፣ ደረጃና ክነመሓይሸሉ ንኽእል ገለ መለታት ኣሎ። ግን ኣነ ካብ ዶብ ናይ ሰብኣውነት ዝጥሕስ ሰብ ሰብ እዩ ኢለ ኣይኣምንን ወይ ልቦና ኣለዎ ኢለ ኣይኣምንን። ምሳሌ ከም ንዕቐት፣ ከም ጃህራ፣ ከም ትምክሕቲ፣ ትዕቢት፣ ምስጢራት ናይ ሰብ ምውፃእ ዘውፅእ ምሉእ ሰብ ኮይኑ ይረኣየንን ማለት እዩ። ምናልባት እዚ ኣነ ክጃር ምናልባት ኣብኡ እውን ህሉ ኣነ ባዕለይ ከምኡ እውን እገብር ይኸውን ከይተረድኣኒ። ከም በዓል ትምክሕቲ፣ ጃህራ፣ ትዕቢት፣ መን ከማይ ገለ መለ ገለ ዝሰሲ ብናተይ ኣረኣእያስ ማለት እዩ። ምሉእ ሰብ ኣይኮነን። ሰብ እዩ፣ መልክዕ ሰብ ዝለበሰ እዩ፣ ግን ብውሽጡ ምሉእ ሰብ ኣይኮነን፣ ልቦና የብሉን ዝብል ግምት ኣለኒ ማለት እዩ። ጽልዋ ሃብትን ድኽነትን ኣብ ሓዳርን ናብራን ብኸመይ ትገልጾ? ሃብቲ ንሓዳር ዘጠጥዕ፣ ድኽነት ንሓዳር ፋሕብትን ደእቱ ድዩ? እስኪ እዚኣስ ብኸመይ ትገልጻ? ሃብትን ድኽነትን ኣብ ሓዳርን ናብራን። ብሃብቲ ኩሉ ነገር ደው ክብል ይኽእል? ኖ፣ ኖ። ልክዕ እንድዩ እዚ ሕቶ እዚ። መጀመርያ ግዜ ሓዳር ብፍቕሪ ተመስራሕቲ ሓዳርን ፍቕርን ይፈላለዩ። ሓዳርን ፍቕሪ ኣብኡ ኢኻ ትኣቱ፣ ደሓይ ብዛዕባ እቲ ሃብቲ። ፍቕሪ ናቱ ቅጥዕታት ኣለዎ። ብንዓና ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ጽዋዕ። ፍቶት ግን ባህጊ እዩ። ሓዳር ከዓ ምምሕዳር እዩ። ሃብትን ርኽበትን ኣነ ፈላለዩ ብናተይ ርእይቶ። ሃብቲ ምስ ኣእምሮ ተኣሳሰረ እዩ። ንምሳሌ ብስለት ዘለዎ ሰብ ገለ እንድሕር ኮይኑ ንኽልቲኡ እዩ ዘመሓዳድር። ሃብታም እንድሕር ኮይኑ ንስእነት የመሓዳድር፣ ንርኽበት። ርኽበት ሃብቲ ኣይኮነን። ርኽበት ገንዘብ ምኽዕባት እዩ። ሕጂ ገንዘብ ስለ ዝረኸብካ ኩሉ ትፈልጥ ኢኻ ማለት ኣይኮነን። ምናልባት ገንዘብ ዘይትፈልጦ ትኾን ከእስረካ ክእል፣ ብገንዘብካ ጸላእቲ ክትፈጥር፣ ክትእክቦ ኢኻ ትኽእል እምበር ክተመሓድሮ ዘይትኽእል ትኾንካ እሱ ሃብቲ ይጽዋዕኒ፣ ርኽበት ይጽዋዕ። ሃብቲ ዝጽዋዕ ብቁሩብ ገንዘብ ፈቱ። ኣነ ንምሳሌስ 100,000 ይረክብ። 100,000 ክረክብ ከለኹ ሓወይ ካባይ ወላ ሓንቲ ይደልኒ። ሓወይ ብሰንከልከል እናነበረ ከሎ እታ ሰንከልከሉ ብ2,000 እንድሕር ዓርየዮ ኣነ ሙሉእ ሓዊ ኸውን። እዚ ኣፍልጦ እዩ። ገሊኦም ኣለዉ ምሳሌ እንድሕር ሃብቲሞምሲ ሰብ ይጸልኡ። ብዘይ ሰብ ከዓ ህይወት የለን። ሰብ ምስ ሰብ እዩ ዝነብር። ሕጂ ርኽበት ኣይኮንካን ትጸልእ፣ ነቲ ርኽበት ዘይምምሕዳር ኢኻ ትጸልእ። ስእነት ከኣ ምሳሌ ኣብ ፈተነ ዘእትወካ ስእነት ግናዩ ሳዕ ጠሚኻ ከፊእኻ ናይ ምሳሕ ስእን ገለ ግን ስኢኑ ጠምዩ ማለት ኣይኮነን። ማእኸላይ መነባብሮ ሒዝካ እውን ሃብታም ክትከውን ትኽእል ዝብል እምነት ኣለኒ። ምስ ሰበይትኻ ተረዳዲእኻ ገለ መለ፣ ሰበይትኻ እባ ንዓኻ ክትፈትወካ ከላ ብዓይኒ ቁጠባ ዘይኮነ ብዓይኒ ኣተሓሳስባ፣ ብዓይኒ ናህካ ኣረኣእያ፣ ግርማ ክበሃል ከሎ ገንዘብ ገለ ዘይኮነ፣ ግርማ ናህካ፣ ኣዘራርባኻ፣ ስርዓተ ሕግኻ፣ ኣካይዳኻ ምስ ሕብረተሰብ ብኡ እዩ ፍቕሪ ዝሕዛ። ገንዘብ ደኣ ይመጽእ ይኸይድ እንድዩ። ሰብሲ ንኣፉ ብዘይ ካራ ተቐደደ ኣፍሲ ምግቢ ትስእንን ኢኻ፣ ትበልዕ ኢኻ። ዓይነት ብልዒ ኣይኮነን ከኣ፣ ወላ እዚ ስነ ፍልጠት ከማን እኮ መደምደምታ የብሉን። ሃብታሙ ድኹኡስ ብፍቕሪ ክነብር ይኽእል። መደምደምታ የብሉን። ንምሳሌ ሲ፣ ሕጂስ፣ ንምሳሌ ንሕና ሲ ሓቂ ሓይሽ እዚ መኣዛታት ዘይብሉ ምግብስ 50 ዓመት ኢና በሊዕናዮ። እቶም መኣዛታት ብሱ ኢልካ ጥንቃቐ ምሽ ኣለካ፣ ገለ መለ ዘይኮነ ሲ ኣሎ ርቀት ኣብ ፍጥረትና። ኣብ ፍጥረትና ንሕና ዘይንፈልጦ ርቀት ስለ ዘሎ፣ ዝዓበየ ኣብ ህይወትካ ጽቡቕ ትነብረሉ ምስጋና እዩ። ወላ ሕማም እንተመስጊንካ ናብ ጥዕና ይቕየር ዝብል እምነት ኣለኒ። መቸም መጽሓፍቲ ምንባብ ትፈቱ ኣይብልን እየ። ምኽንያቱ መጽሓፍ ይኹን ጋዜጣ ከተንብብ ወይ ሒዝካ ርእየካ ኣይፈልጥን። እዚ ኩሉ ፍልጠትን ልቦናን ካበይ መጺኡ ትብል? ተውህቦ ድዩ ወይስ ኣብ ጽምዋ ኢኻ ተንብብ? ከመይ እዩ? እወ፣ ጽቡቕ ኣለኻ። ዘረባ እንድዩ ጥራይ መጽሓፍ ሰብ ዘምህሮ መለካ መጽሓፍ ግደ ኣለዎ። ግደ የብሉን ክንብል ኣይንኽእልን። ኣብ መጽሓፍቲ ብዙሕ ኢኻ ትፈልጥ። ግን ካብ መጽሓፍ ንላዕሊ ኣነ ሕብረተሰብ ይፈቱ። ግሩፕ ከማን ኣይፈቱን። ማለት ግሩፕ ይጸልኦም ማለት ዘይኮነ፣ ምስቲ ሕብረተሰብ ሓዊሰ እየ ዝፈትዎ። ሕጂ ሕብረተሰብ ትፈቱ ድሕሪ ኮይንካ፣ ካብ ተፈላለየ ሰብ በይነይ ይፈልጥ እኮ እዩ ሰብ ቀቲልዎ ዘሎ። ሰብ እዩ መጽሓፍ። እወ፣ ሰብ እዩ ማለተይ ሲ፣ ገሊኡ ስነ ጥበብ ይነግረካ፣ ገሊኡ ስነ ኣዘራርባ ይነግረካ፣ ገሊኡ ስነ ስርዓት ይነግረካ፣ ገሊኡ ባህሊ ዘይትፈልጦ ነግረካ፣ ገሊኡ ብዛዕባ ዘይረኣኻዮ ቅድሚ ሕጂ ይነግረካ። ንሰብ ሓው ምግባርሲ ካብ መጽሓፍ ይዓቢ እብል። ኣነ ካብ ሰብ ተማሃርክዎ በዝሕ ማለት እዩ። ሕራይ፣ ጥንቁልና ዝበሃል ኣሎ ምሽ? ትኣምን ዶ? እንታይ እዩ ጥንቁልና? እስኪ በቲ ኣስፍሕ ኣቢልካ ግለጸለይ። እወ፣ ጥንቁልና ነናቱ ትርጉም ኣለዎ እንድዩ። ስሕሪ ዝበሃል ኣሎ። ወላ ኣብዚ ሃይለ መለኮታዊ እምነታት፣ ኣብ ምስልምና፣ ኣብ ክርስትና፣ ኣብ ናይ ይሁድ ነይሩ እንድዩ። ከምዚ ሰይጣናዊ ሓይሊ ኣሎ እንድዩ። እሱ ከምዚ ኣሉታውን ኣወንታውን፣ ኣሉታዊ ኣካያይዳ ሰይጣናዊ ኣካያይዳ እዩ። ምናልባት እሱ ንገዛእ ርእሱ ብዙሕ መጽናዕትታት ገለ ዘድልዮ። ስሕሪ ኸኣ፣ እባ ጥንቆላ ኸኣ ግምት እዩ። ከምዚ ምሽ ንሰብ ሕጂ ጥንቁልና ገለ መለ፣ ምናልባት እዚ ሕጂ ዛርቲ ገለ መለ ክትብል ከለኻ፣ ምስ ኣንጸርጸርካ፣ ምስ ሰብ ትጸሊ ወላ መንደቕ ትሃርም ገለ ብሰኣንካዮ ሕጂ ምጉራዕ ማለት እዩ። ምሳሌ ሰብ ምስ ተጸልአ፣ ዓንጾ ዓንጾ። ዓንጾ ዓንጾ ንማዕጾ ከምዚ ገይሩ ገለ፣ ከምኡ ማለት እዩ ዛርቲ። ትሓርቕ። ሽዑ ገለ መለ ገለ ዳሕራይ ኣብ ዝኾነ ሕብረተሰብ ምግናን ኣሎ። እቲ ምሕዋስ ኣሎ። ዋ፣ እቶም ሰብኣይ እዚኦም እኮ፣ ዋ፣ ክፈልጡ። እቶም ሰብኣይ፣ ዋ። እቶም ሰብኣይ ግን ዋላ እታ ሰበይቲ ትሓተካ፣ ስማዕ እስኪ ከመይ ኢልካ ትነብር? ጽናሕ እያ፣ ኖ። ከም ስራሕ እንድዮም፣ ከም ምህንድስና እዮም ወሲዶም። ከምዚ ኢሉ ሰብኣይ ገለ የንጸርጽረለይ፣ ገለ ገለ ገለ። ሕጂ ምስኡ እዩ ዘተሓሕዞ። እምበር ዶ ኸውን ኢሉ፣ ሰብኣይኪ ከምዚ ክብለኪ እዩ። ብግምት። እዋ፣ ናይ ግምት። ሕጂ ግምትን ይኾነለይ ዶ ተገሚቱ፣ ምናልባት ከምታ ንሱ ዝበላ ተኾይኑ ይፈልጥ ይብሎ። ቻው። ሰብ ተትፈልጥሲ ይብል፣ መጀመርያ ንነብሱ መድሓነ ማለት እዩ። እዎ፣ ንምንታይ ሰልዲ እናተቐበለ? ከምዚ ክስታይ ከም መብልዕ እንጀራ እዩ። ቢዝነስ እያ፣ እዎ። እዎ፣ ቢዝነስ እንዲ፣ ንምንታይ ድኣ ዘለልን ዘየለልን? ዘለሊ ንዘየለለ ከስበሉ። ከማ ማለት እኮ እዩ። እዎ። ስለዚስ እዋ። ኩሉ ሰብሲ ጠንቋላይ ክኸውን ይኽእል እዩ። እዋ፣ ማለት ዋላ ሓደ ንስኻ ከምዚ ፍንጃል ገይራ ከምዚ ሽታቶ። ስቕ ኢሉ ምስ ዝረኣየካ ኣሎ ሕጂ ኣብዚ ሰማይ ክትሪኦ ከለኻ ደበና ገለ መለ፣ እቲ ደበና ስእልታት ከምዚ ይረኣየካ። ስእልታት ይረኣየካ። ከምኡ ይረኣየካ፣ ስእሊ ኢልካ ትዛረብ። ወላ ዘይኮነ እኮ ወላስ ይኣምና። ወላ ይዕርያሉ ነቲ ክስታይ። ምእንቲ እቲ ካልእ ክኣምን ኢሎም፣ እይ፣ ክፈልጡ ገለ እዮም፣ ገለ እሱ ፍንጃል ይርእያ ከምዚ። ከምቲ ብደበና ላይ ይላገጸ እዮም ኮይኖም። ሰብኣይ ርኢኺ ጸሊም ሰብኣይ በዚ ጎንኺ ይሓልፍ ኣሎ፣ ዳሕራይ ከምዚ ኢሉ። ሕጂ እሳ ዋላ ዘይከውን ኮሎ ንዕኡ ትኣምኖ። ምእንቲ እቲ ዘረባ ገንዘብ ትኸፍል። ከምዚ ኣነ ንስኻን ሕጂ ንዛረቦ ዘለና። እዎ። ከምኡ እዩ እምበር። ሕራይ ወዲ ጀበሊ። ቁመናኻ ስሩዕ እዩ። ከምዚ ንፉዕ ስፖርተኛ ኢኻ ትመስል። ገጀፍቲ ሰለፎም እንዳተፋሕፈሐ ዝኸይድ ገለ፣ ነዚኦም እንታይ ምኽሪ ምሃብካዮም? እንዳ ጅም እንድዩ፣ እንታይ ድዩ መሲሉካ? ስርርዕ ናይ ህይወት ሓያል እዩ። ብኡ እዩ ሚኒስትሪታት ሕጂ ኣብዚ ዘን ሃገራት፣ ዘን ናይ ዓለም ሚኒስትሪ ጥዕና፣ ሚኒስትሪ ህንድስና፣ ሚኒስትሪ ሕርሻ ገለ ዝበሃል ምሽ ኣሎ። ሕጂ እቲ ሰብሲ ምናልባት ምህዝራእ ዝፈቱ ኣሎ። ከምዚ ስኢልካ ምስ በልዐ ብልዒ ከይሓልፈኒ፣ ጽባሕ ኣይረኽቦን እየ። ዝያዳ እሶም እኮ እዮም ዝሓሙ። ስስዐ ሃሳይ ይብል ኣነ። ስሱዕ እንድሕር ኮይንካ፣ ብዘየጋባብ ትበልዕ እንተኾንካ፣ ነብስኻ ብዘየጋባብ እዩ ዝዓቢ። እምበር እቲ ቀጢን ኣይበልዕን ማለት ነው። እቲ ቀጢን ሓይኹ፣ ስቶመኮ ብዝግባእ ገይሩ፣ እቲ ምግብታት ኣብ ቦትኡ ስለ ዝሕዝ እዩ እኮ ቀጥ ትብል። ሕጂ ኣነ ንገዛእ ርእሰይ ኣበላልዓ ሕጂ ካብ ሰብ እናተምሃረ፣ ቀደም ሃርጓም እየ ነይራ። ሕጂ እንድዒ ልክዕ ከምቲ ኣበላልዓኻ ኢኻ ትህዝርጥ። ቀስ ኢልካ ሓይኽካ ገለ መለ ብኡ እንድሕር ኣምጺእካ የትርረካ እምበር ኣየርጉደካን እዩ። ቦታ ቦትኡ ሕዝ። ቦታ። ሕጂ ሱስ፣ ቅጥዒ ዘይብሉ ኣበላልዓ ዝበልዕ ሰብ ተኾይኑ ይመስለኒ ኣነ። ሕጂ እቶም ረጎድቲ ከኣ እቶም ኣሕዋትና ከይጸልኡና። ሕጂ ይፈልጠና ምኽሪ ትህቦም ብኸምዚ። ማለተይሲ፣ ስሩዕ ኣበላልዓ ጽቡቕ እዩ። ንምሳሌ፣ ካብ ጸጊብካ ክትስእ፣ ሙሉእ ጽጋብ ከምዚ ዓቕልኻ ዝበልካ ጽጋብ፣ ማእኸላይ ኮይንካ ክትስእ፣ መተንፈስን ናይ ማይ እንድሕር ገዲፍካሉ ንነብስኻ፣ ነብስኻ ጥዕና ረክብ። ስቕ ኢልካ ተረኽበ ኢልካ ሓሙሽተ ሰባት ዝበልዑ እንድሕር በሊዕኻ፣ ክንድቶም ሓሙሽተ ሰባት ኮይንካስ ምኻድ ይኣብየካ። ሓሙሽተ ሓንጎል ኣይኮን፣ ሓሙሽተ ኣእምሮ ኣይኮንካን ትገብር። ሓሙሽተ ሓንጎል ኣይኮንካን ትገብር። ስቕ ኢላ ዝርብርብ ስጋሲ ትርጉም የብሉን ማለት እየ። ሕራይ፣ ኣብዚ ጉዕዞ 50 ዓመት ዲና ክንብሎ፣ 60 ዓመት 70 ዓመት ጉዕዞኻሲ ፈቲኑኒ ትብሎ ነገር እንታይ ኣሎ? ዋላ ሓደ ክገርመካ ዝኽእል። ኣብዚ ኩሉ ፈተና ረኽበኒ። ይፈትሖ እዩ። ንኣሽቱ ፈተናታት ዝረኽበኒ። ከምዚ ሰብ ዘየድልየኒ፣ ገለ መለታት ስቕ ኢሉ ዘየድሊ ዝዛረብ ይርሕቀሉ። ሓፀርቲ ናተይ ፈተናታት። ዳሕራይ ኣብ ናብራ ድሕሪ ብዙሕ መድረኻት፣ ብዙሕ ዝበልኩኻ ሓያል ብድሆ ምስ ኣሕለፍኩ፣ እንታይ ዝብል እምነት ኣሕዲረ፣ ከም ዝመፀት ትምፃእ ማለት ተስፋ ምቑራፅ ኣይኮነን። ከም ዝመፀ ግዜ ይምፃእ፣ ኣነ ብደመንዳ ስለ ዘይተፈጠርኩ፣ ዓቕመይ ክሰርሕ እየ፣ ብዓቕመይ ክነብር እየ። ዓቕመይ ካብ ዓቕመይ ንላዕሊ እንድሕር ኣብዩኒ ድማ ቻው ክብሎ እየ። ነቲ ኣንታ ዓቕመይ ኣይኮንካን እየ ሰላም እብሎ። ሕጂ፣ ማለተይሲ ኣመዛዚነ ኢለ ዘይኮነሲ፣ ደሓን እየ፣ ቁሱን ናብራ ኣለኒ። ቁሱን ናብራ ማለተይሲ ምስ ጸገብኩ ጥሜት ይዝክር፣ ምስ ጎበዝኩ እርጋን ይዝክር፣ ምስ ሰኣንኩ፣ ምስ ሃለኹ ሞት ስለ ዝዝክር ደሓን እየ ማለት እየ። እዚ ከምዚ ቅንእታት ሕሉፍ የብለይን። ሕጂ ምስጉን እየ ማለት እየ። ማለት እየ፣ ኣነ ኣይበሃልን እንድዩ ብኸምኡ እምበር ብርኽበት ስለዚ ነቲ ፈተነስ እልይ ተበልካሉ እዩ። እዋ፣ ብፈተነታት ረኸብካ፣ ዋላ ብውልቀ ሰባት ዘየድሊ ዝዛረቡኻ ገለ፣ ሕጂ ኣይጸልኦምን እየ፣ ይኣልየሎም፣ ቦታ ይህቦም። ሕራይ፣ ሓደ ፍጡር ወዲ ሰብ ከፍቅር ዶ ሓይሽ ክፍቀር? መጀመርያ ኣነስ ፍቕሪ ከም ሓላፍነት ገይረ ወስዶ። ብኸመይ? ኣነ ከፍቅር ዘይደሊ ሰብ፣ ክፈቱ ደሊ ወይ ከኽብሮ ደሊ ምስ ሰብ። ፍቕርሲ ሓላፍነት እዩ። ፍቕርሲ፣ እሞ ከተፍቅር ዶ ሕሸካ ክትፍቀር? ክልቲኡ ሓላፍነት። እንድሕር ተፈቒርካ እስኻ ፍቕሪ ዘይስምዓካ ኮይኑ ኣብ ሽግር ኣትያ ኣላ እታ ጓል። ንምንታይ ሰብ ተሸግር? ኣይትፍቀር፣ ኣይትፍቶ። ፍቕሪ ከምዚ ሓላፍነታዊ፣ ምሽ ናብ ፍቕሪሲ ከምዚ ምሽ ኣለካ፣ ሕቕቅቕ ክትኣልያ፣ ሕማቕ ዘረባ ከይትዛረባ፣ ገለ መለ ካብ ምዃን ፈታዊ ጌርካ ድላይካ ትዛረቦ፣ ድላይካ ዝዛረበካ ሓይሽ ዝብል እምነት ኣለኒ። ፍቕሪ ሓላፍነት እዩ። ፍቕሪ ሕማቕ እኮ ኣይኮነን። ክትክእሎ ኣለካ፣ ከምዚ ክትክእሎ ኣለካ፣ ከምዚ ምሽ ኣለካ፣ እንቋቑሖ ከይስበር፣ ገለ መለ። ተተሰብረ ባዕሉ ፈለጥ ፍተቱ። ክስበር ዝግብኦ እዩ ኢኻ ትብል። እዚ ፍቕሪ ሓላፍነት ስለ ዝኾነ ጥዑም እዩ ንዝኽእሎ። ግን ኣነስ ከምዚ ኣነ ሰብኣይ ኖ፣ ኖ፣ ከተፍቅር ዶ ክትፍቀር? ኣየናይ ምመረጽካ? ክልቲኤን ሓደገኛ እዩ። ብዘይ ፍቕሪ ዶ ንበር? እንድሕር ተፈቒርካ፣ ኖ፣ ኖ፣ ፍቕሪ እኮ እንታይ ኢና ንብል ዘለና? ቃል ብቃል ክልተ ፍቕሪ እኮ እዩ ዘሎ። ፍቶት ማለት እንታይ ማለት እዩ? ፍቶት ሓፍትኻ ትፈትዋ፣ ኖ፣ ኖ፣ ዓርክኻ ትፈትዋ። ፍቕሪ ንሓደ ሰብ እያ። ኖ፣ ኖ፣ ኣነ ከም ናህኩም መረዳእታ እንድዩ እዞም መንእሰያት። ናህና መረዳእታ ከኣ ኣለና። ፍቕሪ እኮ ዝብለካ ዘሎ ናቱ ኢንግረደንትስ ኣለዎ። ኣብ ውሽጡ ኣለዎ። ከምዚ ቴትሮሳይክሊን ክስራሕ ከሎ ገለ ፍቕሪ እኮ ስቕ ኢሉ ኣይኮነን፣ ትርጉም ኣለዎ። ፍቕሪ ሓላፍነት እዩ። ብሻ ዓንተ በይለካ እምነት፣ ሕውነት፣ ምክብባር፣ ዘይንዕቐካ፣ ካብዚአን ፍንትት ክትብል የብልካ። ካብዚአን ፍንትት ተልካ ትሕከኽ እታ ፍቕሪ። ፍቶት ግን ከም ሰብ ትፈትዎ። ብጥልቀት ናቱ ሓላፍነት ኣይትሽከምን። ፍቕሪ ግን ሓላፍነት ምሽካም እዩ። ካይትኾርየልካ፣ ሰበይትኻ ሕጂ ምስ ካልእ ክትርእየካ ኣይትደልን እያ። ንዓ ምስ ካልእ ክትርእያ ትቆስል ኢኻ። ምሳሌ ኣነ ንሰበይተይሲ ኣብ ቃል ኪዳን ኣእትየ ከፍቅራ ግቡእ እዩ። ይኽእሎ ድየ? ግን ይፈትዋ። ተተጋግያ እቲ ፍቶት ይብንጠስ። ማለት ዋላ እቲ ፍቶት ገዲፈ ጸልኣ ገለ ጸላእያ ትኾን ኮይንስ ምናልባት ወይ ገጻ እንድሕር ከሊኣካ ወላ እቲ ናህካ ምምሕዳር ዘዚ ምሳኻ ምንባርካ ተላካ እንታይ ገይረኪ? ስኢለ እየ ተጋግየ፣ ደሓን ከይኣትወና፣ እቲ ጌጋና ካብዚ ዓቢልና ካት ንገብሮ። ፍቕሪ ግን፣ ምፍልላይ። ፍቕሪ ክትበትኮ ከለኻ ብደም ተተሓሓዘ ደም ተውፅኣ። እንታይ ገበረካ? ኣንሳኻ እንታይ ገበርካያ? ምፍታው ይሓይሽ እዩ። ምፍታው ሕጂ በደል የብሉን። ምሕደራ እዩ፣ ምጥንቓቕ እዩ። ግን ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ክማላእ ኣይክእልን እዩ። ዙስ ከኣሊ እዩ ዝኽእል። ተኽኢልካዮ ጥዑም እዩ። ተዘይክኢልካዮ ግን ትብድል ኣለኻ ማለት እዩ። ትእለየሉ። ትእለየሉ። ሕጂ ኣነ ሰብ ይፈቱ እየ እምበር፣ ሰብ የኽብር እየ እምበር፣ ሰብ ኣይኣምንን እየ። ኣይኣምንን ማለት ሕጂ ይጸልኦ እየ ገለ በዳሊ ማለት ግን ሰብ ገዲፉካ ኣርግ፣ ገዲፉካ መውት። ግን ንመን ክትኣምን ኣለካ? ንኹሉ ዝፈጠረ ማለት እዩ። እዋ። Who is God? መቸም ነናህና እምነት ኣለና ማለት እዩ። ሕራይ ጅቡል። ከየጓነኻ እዚኣ ግን መንእሰያት ግዜኻን መንእሰያት ሕጅን ፍልልያቶም። ንሕና መንእሰያት ሱሳታትን መንእሰያት ናይ ሕጂ። መንእሰያት 2000ታት፣ 2024። መንእሰያት ናይ ስሳታት ናቶም ኣሉታውን ናቶም ኣወንታውን ኣለዎም። ግን ኣወንታ ዶ ይበዝሕ ኣሉታዊ እንድዩ ዘረባ። እዋ። ናይ ሎሚ መንእሰያት ከምኡ እውን ኣሉታውን ኣወንታውን ኣለዎም። ግን እንድዒ ኣነ ዓቢ ግዲ ኮይነ ናይ ሎሚ ኣሉታ በዝሕ። ናይ ሎሚ ኣሉታ በዝሕ። ብኸመይ? ስድራኻ ዘይምስማዕ፣ ዘረባ ዓበይቲ ዘይምስማዕ፣ ንነፍስኻ ከም ልዑል ጌርካ ምውሳድ፣ ብንኣሽቱ ነገራት ክትዓግብ ዘይምኽኣል፣ ኩሉ ነገራት ብቐሊሉ ዝመጽእ ዝመስለካ ዝብል ግምት ንሕና ቀደም ቡቻ ክንጻወት ውዒልና፣ ኣብዚ በጊዕ ክሕረድ ከሎ ናይ እንዳማትና ናህና ኣደስደስ ዝብለና ነይሩ። ሕጂ ሕጉም ነይሩ እቲ መንፈሳዊ ዕግበት ነይሩ። ሕጂ መንፈሳዊ ዘይኮነስ ነገራዊ እዩ። ክረክብ ኣለዎ፣ ክኽደን ኣለዎ፣ ክሕጸብ ኣለዎ፣ ክጸሪ ኣለዎ። ዋላ እንተዘይረኸ ከምኡ እዩ ዝኣምን። ንሕና ከምኡ ኣይንኣምንን ኢና። ጽቡቕ ኣለና ኢልና ኢና ንኣምን ነርና። ናይ ቀደም ናይ ስሳታት ወዲ 18 ዓመትሲ ቡቻ ይጻወት። ልክዕ ናይ ቴክኖሎጂ ዕቤት ለዋሃት ኣይነበረን። ነይሮም። ቡቻ ጻወት ገለ መለ ቡቻ ተጻዊቱ ቀዳም ክስረ ከሎ ነብኡ ጥዒተ ከም ናትካ ስረ ይግበረለይ ይብሎ። መሊሱ የኽብሮ። ኣቦ ክቡር እዩ ነው ማለት ሲ እቲ ናይ ኣባሓጎታት ዝነበረ ባህሊ ናይዚ ዓዲ እቲ ናይ ስሳታት ኣኽቢርዎ ነይሩ። ግን ናይ ስሳታት ከዓ ምስ ዓበየ ከዓ ተጋግዩ። ብኸመይ? ምስ ዓበየ እዚ እቲ ናይ ሕጂ ልክዕ መሲልዎ ተዓሻ ናይ መንእሰያት ከዓ ዝሰርሕ ኣሎ። ክልተ ዘመን ክትፃወት። ወዙልጋ ምሻለጋ ወዲ 70 ዓመት ኮለኻ ጓል 18 ዓመት ቃሕ ትብለካ ገለ። እቲ ናይ ስሳታት ሎም ገለ በለሉ። ግን ኣብ ንእስነቱ ከሎ ናይ ብሓቂ ንስድርኡ ኣኽቢሩ፣ ኣደ ክብርቲ ነይራ፣ ኣቦ ክቡር ነይሩ፣ ህብረተሰብ ክቡር ነይሩ። ካብ ህብረተሰብ ደልዩ ወዲ 10 ወዲ 20 ዓመት ባር ኣይኣቱን እዩ። ምሽ ኣይትእቶ ስለ ዝበልዎም ዝገዛ ከም ዘይግብኦ ፈልጥ። ሕጂ ግቡእን ዘይግቡእን ሰብ ጠፊኦ። ቴክኖሎጂ ዓብዩ እንድዩ። ቆልዓ ይፍለጥ፣ ንእሽተይ ይፍለጥ፣ ገለ መለ። ወዲ 6 ዓመት ናይ ደቂ 60 ዓመት ይዘርብ። ከምዚ ካብ መቓብር ዝመፀ። ሕጂ የሕዝነካ። ቡቻ ይተፃወተ ገለ ንእስነት እቲ ቲክቶክ፣ እቲ ፌስቡክ እዩ ቡችኦም ነዞም ናይ ሎሚ። እሞ ዝብለካ ዘለኹ ቀልጢፉ ይኣርግ። ሕጂ እቲ ቆልዓስ የሕዝነካ። ቆልዓሲ ቆልዓ እንተመሰለ ገለ ንዕኡ ፅቡቅ ንጥዕኑ ፅቡቅ። ግን ስኡ ኢሉ መፂእ ዝኾኑ ገለ ገሊኦም ኣለዉ ሕጂ ናይ ደቂ 40 ዓመት ዝዛረቡ እንድሕር ኮይኖም ብንኣሽቶኦም ከለዉ ኣሪጎም ማለት እዩ። ሕጂ ኣነ ተበዲለ እብል። ቁልዕነት ጥዑም እዩ ኣብ ግዜኡ፣ ዕብየት ጥዑም እዩ ኣብ ግዜኡ። ግን ቆልዓ ንእሽተይ ናይ ዓበይቲ ክገብር ብጣዕሚ ዘሕዝን እዩ ይብል። እሞ እዛ ዓለምና ብኸመይ ትሪኣ? ረኣያ ብኮሮና ኢላ ጀሚራ፣ መሬት ምንቅጥቃጥ፣ ረስኒ፣ ውሕጅ፣ እዚ ሰብ ይሃልኽ ኣሎ። ኣበይ ኢና ንኸይድ ዘለና? መጀመርያ ንሕና ዶማንዳ ጌርና ኣይተፈጠርና። ንሕና ከም ሰባት መጠን ዶማንዳ ጌርና ኣይነበርናን ነው። ካብ ዘይነበርና ከም ዝነበርና ኮይንና ኣለና። ድሕሪ ምስ ሞትና ከዓ ምናልባት ክልተ ነገራት ክልተ ዘይፍለጥ እንድየ ዘርብ። ሰብሲ ኣቦኻን ኣዴኻን ከራኸቡ ከለዉሲ ኣቦኻስ ከምቲ ተፈቐዶን ወይ ከምቲ እምነት ዝፈቐዶ ወይ ከምቲ ኣዳም ኣቦኡ ዝገበሮ እዩ ዝገብር። ኣቦኻ ኢዱ እቲ ይሰርሓካን ትውለድ። ካበይ ከም ዝመጽኻስ ኣይትፈልጥን። ምስ መጽኻ ኢኻ እቲ ናብራኻ ትፈልጥ። ድሕሪኡ ኸዓ ናበይ ከም ትኸይድ ኣይትፈልጥ። ሕጂ ዓለምና ወዲ ሰብሲ ነዛ ዓለምና ዝፈጠራ በብእምነትና ነናህና ኣገላልጻ እንዲ ዘለና። ዓለምሲ ተፈጢራስ ድሕሪኣ ሰለስተ ነገራት ተፈጢሮም፣ ገረብ፣ ሰብ፣ እንስሳ ተፈጢሩ። ንሰብ ፍልይ ዝበለ ኣእምሮ ሂብዎ። ሰብ ግን ቀደም ክፍጠር ከሎ ጣጢሙ ይበልዕ ነይሩ ከም እንስሳ። ከም እንስሳ ይበልዕ ነይሩ፣ ሽዑ ይፋቐር ነይሩ እውን ክኸውን ይኽእል፣ ወላ እምነት ነይሩ እውን ክኸውን ይኽእል። ግን መዓስ ሰብ ተፈላልዩ? ጥቕሚ ክስታይ ምስ ገበረ፣ መቐመጢ ምስ ገበረ። መዓላ ምስ መቐመጢ እኽሊ ኣሎ። እኽሊ ናይ በይኑ ቆፎ ምስ ጀመረ፣ ኣብ ቆፎ ምቕማጥ ምስ ጀመረ ክፈላለ ጀሚሩ። ምትንኳል ጀሚሩ ኣሎ እወ፣ ማለት እዩ። ንበይኑ ክነብር ገለ፣ ዳሕራይ ጋልነት መፂኡ፣ ዳሕራይ ወይለይ ቆፎ ጌርካ ከም ዝተትኹን ዳሕር ንምኽባር ንሱ ድኹም ሰብ ምግዛእ መፂኹም እናለኹም መድረኻት ከዓ ቁሩብ ተመሓይሹ ገለ፣ እቲ መድረኽ ካብ መድረኽ ሕጂ እታ ዓለምና ትሽከሞ ሲንዋ ቴክኖሎጂ ዓብይዋ ክኸውን፣ ቴክኖሎጂ ዓብይዋ ሲ ካብ ፈጠራ ዓብዮም ገለ ማለት ዘይኮነሲ ዘይግባእ ክሽከም ክኢላ። ምናልባት ቀሰይልና ካብ ንዓቢ ቻይና ንኣሜሪካ ክትቅድማ፣ ኣሜሪካ ንኮርያ ክትቅድማ፣ ኮርያ ንህንዲ ክትቅድማ ክትብል ብትክን ብገለመለን ነቲ ዝነበረ ናይ ኦክሲጅን ፅሬት ገለመለ ጠፊኡ። ይበክሎ። ማለተይሲ ካብ ሰብ ዝሰማዕናዮ እንድዩ። ምናልባት ዓቕላ ጸቢብዋ ኸውን እቲ ዝፈጠረና ንኩሉ ከዓ ወይለይ ካባይ ንላዕሊ ትፈልጡ ኢሉ ከዓ፣ በዚታት ይቐፅዓና ኣሎ ማለት። በቲ ንሕና ዘይነለልዮ ገይሩ ይቐፅዓና ኣሎ ማለት እዩ። ሕራይ ጅቡል፣ እዚ ህዝቢ ርእየና እንዲ ዘሎ ሙሉእ ዓለም ኮይኑ ኣብታ ማዕዶ ንዓኻ እንዳተመልከተት ሕምምቲ ደቂሳ ኣላ ንበል። ፍሽኽ ከተብላ ተኽኢልካ ክትሓዊ እያ እዛ ሰብ እዚኣ። እንታይ ኢልካ መስሓቅካ? እንታይ ድዩ መሲሉካ? እዚ ሕሉፍ መስሓቅ እኳ እውን ኣየስሓቀካን እዩ ስኢልካ፣ እዚ ገሽላዕ ዝኾነ ዘረባ። ግን ነገር ነገር ኣምፅኦ ኣሎ እንድዩ። ምናልባት ብዙሕ ነገር ንርስዖ ከም ፅንፅዋይ ዓይነት፣ ከም ዝሓለፈ ዛንታታት ገለ ክትዛረብ ትኽእል። ሰብ መጀመርያ ግዜ ጎደሎ ከም ምዃኑ እንድሕር ፈጢሉ ይዕወት እዩ። ጎደሎ ከም ምዃኑ ቃል ብቃል እንታይ ማለት ምስ ዓለም ገዲፍዋ ከም ዝኸይድ ማለት እዩ። ከምዚ ነብስኻ ውዲእካ ምርኣይ፣ ኣብ ነገር ምሳሌካ፣ ኣነስ እንታይ ዋጋ ኣለኒ? ገለ ሓጢኣት እዩ፣ ዘንቢ እዩ። ክትፅዕር ንነብስኻ ልዕልካ ምርኣይ ከዓ ዘንቢ እዩ። ሕጂ ህይወት ባላንስ ድዩ? ባላንስ ማለት ማእኸላይ። እምብዛ ፍርሒ ይብሉኻ ሕጂ ትግርኛ፣ መቕጠን ሓርኢ። እምብዛ ድፍረት መራፀሚ። እምብዛ ቁንጅና ስእሊ ብገልዒ። እምብዛ ምህሮ መገለሊ። እምብዛ ዋዛ መላሸይ ስለ ዝኾነ፣ ሕጂ ካብ ፅብቕቲ ሰበይቲ ማእከላይ ምዃኑ። ካብ ፅብቕቲ ሰበይቲ ምጭውቲ ሰብ ዝተፍቱ። ምሻሉ ከዓ ገሊኣቶም ሕጂ ይመስለካ ነው። ከምዚ ፃዕዳ ሰብ፣ ከምዚ ኣፍንጫ ተረሩ ገለ፣ ኣነ፣ እወ ቅድም ይሰልበካ እንዲ ከምዚ ክዳን ተኸዲንካ ዳሕራይ ትመኖ ዘይምኖ ልቢ እዩ፣ ልቦና እዩ። ምሳሌ ኮፍ ኣቢልካ ምጭውቲ ከም ሰባ ማለት እዩ። ኮፍ ኣቢልካ እንድሕር ዕሊልካ ነታ ትምነያ ብደገ ደገ ኣእምሮ ተለካ እቲ ቀይሕ ናታ ቀይሕ ኮይኑ ይረኣየካ። ቀይሕ እንታይ ዋላ ሓደ ቀይሕ ሕብሪ እዩ። መልክዕ ናይ ወዲ ሰብ ቅርፂ ብናይ ደገ ተኮይኑ ቅርፂ እዩ፣ ብናይ ውሽጢ ተኮይኑ ልቦና እዩ። ምናልባት ኮፍ ኣቢላ ህድእ ኢላ እንድሕር ተዛሪብሃካ ገለ እንታይ እተወካ ናይ ኣፍንጫ ገፊሕ ኣፍንጫ ፅቡቅ ኣሎ። ሕጂ ኣብ ሞጥማጥ ፅቡቅ ኣሎ፣ ሞርማር ፅቡቅ ኣሎ፣ ሓውላል ፅቡቅ ኣሎ፣ ሓውላል ኮ ፅቡቅ ኣሎ። መልክዕ ዘለዎ ሕሉል ምልስ ምሻል ሕጂ ከምኡ ስለ ዝኾነ ሙሉእ መልክዕ ሙሉእ ዝበሃል የለን። ሙሉእ ንፈጣሪ ኢኻ ትገድፎ፣ ንረብል ዓለሚን። ረቢ እዩ ሙሉእ ጀሚል። ሕራይ ገሌልካ ስሐቃ እዛ ሰብ እዚኣ እወ፣ ንሱ እዩ ክትሓዊ። መሳሓ። ሕጂ ስለዚ ሲ ኩሉ ነገራት ሲ ብቐሊሉ ይረኽቦ እየ እንድሕር ኢልካ ካብኡ ዝኸፍእ ክስታይ የለን። ሕጂ ምሽለካ ኣለኹ እምብዛስ ኣይጥዕምን እዩ። ዝኾነ ኮይኑ መቸም፣ ሰብ ክስሕቀሉ ገለ ዘይኮነ ሰብሲ ክስሓቕ እንተኾይኑስ ብስነ ፍልጠት እውን ክስሓቕ ኣለዎ ማለት እየ። ስቕ ኢልካ እዚ ጀልጋድ ዘረባ ምዝራብ ኣየድልን። ጀልጋድ ዘረባ ኣሎ እኮ፣ ጀልጋድ ክዳን ጥራይ ኣይኮን። ምሽ ገሊኡ ሰብ ሕጂ ክዛረብ ከሎ ስቕ ኢልካ ካብ ሕጊ ዝወፀ፣ ምስ ባህሊ ዘይከይድ፣ ምስ ስነ ፍልጠት ዘይከይድ ገለ ክዛረብ ከሎ ኣይትስሕቀሉን ኢኻ። ምናልባት ከጉህየካ እኮ ይኽእል እዩ። ሕጂ ሰሓቕሲ ስነ ፍልጠታዊ ሰሓቕ ክኸውን ከሎ፣ ምሳሌ፣ መዓልቲ ላህባ ሓምሓም እምኒ ትሰብር ከም ዝብሉ፣ መዓልቲ እዩ እምበር ሰብ ካብ ሰብ ኣይበልፅን እዩ ዝብል ስኽታ የለና ኣነ ማለት እየ። ሰብሲ ዝኾነ ኮይኑ ካብ ሰብ ኣይበልፅን እዩ። ግን ልሰብ ካብ ሰብ ለብልፆ እንታይ እዩ? ኣተሓሳስባ፣ ኣረኣእያ እምበር ኣብቲ ለሎ ናይ ቅርፂ ኣፈጣጥራ፣ ሰብሲ ኣብ መጨረስታ ሰብ እዩ። ግን ልሰብ ልፈልዮ እንታይ እዩ? ናይ ኣእምሮ ብስለት፣ ትዕዝብቲ፣ ዝግባኣካን ዘይግባኣካን ምፍላጥ፣ እዚታት እዩ። ኣነ ከም ሰብሲ ነናህካ ዓርሲ፣ ነናይ ዓርስኻ እንድዩ ዘለካ። ሰብሲ ነናቱ ክእለታትን ነናቱ ፍልጠታትን ኣለዎ። ግን እቲ ተዋሃባካ ምፅፋፍ እዩ እቲ ጉዳይ። ምናልባት ኣብ ሓፂን ተባሪኹልካ ንሓፂን፣ ግን ኩሉ ዘየፃፍፍ ሽጉር ከ ኣሎ። ኩሉ ዘይተፃፍቶ ምናዳ ዘጉየካ እንተኾይኑ ዕድል ዝፅበ ሰብ ንምሳሌ ዘይምፅፋፍካ ባዕሉ ፈልጥ ዝበለ ከማን እኳ ደሓን እዩ። ግን ሚኒን ሚኒን እዩ ዘሕዝነካ እኮ። ከምዚ ኮይኑ፣ ገለ ኮይኑ፣ ኣነ ከፊኡኒ፣ ኣነ ተፀጊመ፣ ሰብ ኣይፈትሓልካን እዩ። ሰብ ምርኩስ እዩ ዝበካ እምበር መሰረት፣ መሰረት እንታይ ምስካ ዝወረደካ ምኽኣል ወይ ፅዒርካ ምሕላፍ ወይ ምቕባል። ንኹሉ ምቕባል እያ እታ ዝበለፀት። ንኹሉ ምቕባል ክብለካ ከለኹ ኣፅኒዕኻ እዩ። ኩሉ ምቕባል ስኢልካ ኣይኮንካን ትቕበሎ፣ ግን ትኽእሎ። እቲ ትኽእሎ። ምኽኣሉ ፅቡቅ እዩ። ስለዚ ካብዚ ንላዕሊ ነስሕቆ ነገር ስለ ዘይብልና፣ ካልእ ከይንጋገኖ፣ ገሽላዕላዕ ዝበለ ዘረባ ከይንዛረብ፣ እዞም ሰብኣይ ስስ ኢሎም ፈላጥ ይመስሉ እምበር፣ እዚ እባ እዩ ውሽጦም ከይብሉና፣ ከምዚ ዓይነት ተዛረብና እዩ። ካብ ኣስመራ ምውፃእካስ ኣይትፈቱን ኢኻ ሰሚዐ። ንደገ ገለ ትብህግ ዶ ክትከይድ? ቅድሚ ብህግ ነይረ። ማለት፣ ኣብ ወዲ 28 ወዲ 30 ከለኹ ብህግ ነይረ። ዳሕራይ ወዲ 40 ምስ ኮንኩሲ ዝብል ልቦና ነይሩኒ። ማለትሲ ምሕሳብ ልቦና እኳ ይበሃልን እዩ። ከምኡ ዓይነት ሓሳብ ነይሩኒ። ምሳሌ፣ ዳሕራይ ኣብ 40ታትሲ በቲ ኣብ 28 ዝተኣለኹሉስ ኣብ 40ታት ከም ሰበይ ነው። ኣብ 40ታትሲ ከም ሰበይ ኮይነ ገለገለ ዝበሃል ስለ ኣብ 28 ኣይኮነለይን ዝብል ግምት ነይሩኒ። ንነፍሰይ ክወፅእ ኣይክእልን። ኣይኣምና፣ ኣብኡ ከይድስ ኣይፍርን እየ ወረ። ኤውሮጳ እኮ ቀሊል እኮ ኣይኮነን። ወላ ኤውሮጳ ወላ እዚ ሃገራት ወፃእ ቀዳማይ ነገር ምስቲ ህብረተሰብ ምፍላጥ፣ ፃዕረኛ ከም ሰብካ እሱ ዳ። ኖ፣ ፃዕረኛ። ኣብኡ ከይድካ ከዓ ምድርባይ እኮ ኣሎ። ምድርባይ፣ ምድርባይ ኣብዚ ዝፈልጦ ህብረተሰብ ይሕሸካ። ካልእ ትረፍሲ ዘይተኸማኒመካ ወይ ምስክናይ፣ እንታይ ጓለይ፣ ኣይ ወዲ ሓፍታ እንዲ ንእከለ፣ ኣይ መተዓቢትና እንዲ ይብሉኻ። ኣብ ኡጋንዳ ከይድካ እንተተደርቢኻ፣ ኣብ ጀርመን ከይድካ እንተተደርቢኻሲ 24 ምድርባይ እዩ። ብልክዕ። ኣብኡስ ነብስኻ ኣሚንካ ክትከይድ ኣለካ ዝብል እምነት ስለ ዝነበረኒ፣ ኣብቲ 28 30 ይኣምና ኣይነበርኩን ነፍሰይ። You don't know እንድዒ ካብቲ ዝሓለፈ ድሕረ ባይታይ ድዩ፣ ተጎዲአ ንውሽጠይ ኣይኮነልካን ዝብሉኒ ጥራይ ይበዝሑ ነይሮም። ኣይትኽእሎን ኢኻ፣ ኣይኮነልካን እዩ። ትሑት ኢኻ፣ ኣቦ ብልካን ገለ ኢሎም፣ እቶም ምሳይ ዝኸዱ እውን ንታሕቲ ውጥጡኻ ነይሮም ውጥጡኒ ማለት እዩ። ስለ ዝነበሩ፣ ሕጂ ኣብኡ እውን፣ ካብኡ ዝገደደ ዝውጥጥ ናብራ ከይረኽበኒ ኢለ፣ ደሓን ዝሓቑፈኒ ናብራ ይሕሸኒ ንዓይ ዝመስል ኢለ፣ ኦፍ ኮርስ፣ ኣብቲ ዘለኹ ዓዲ ኣመነ እየ ማለት እዩ። ጽቡቕ፣ ጽቡቕ። ወጀበሊ ኣብ ሙሉእ ዓለም፣ ቲፎዞ ልዕሊኡ የለን እንተኢለ ዝጋነን ኣይኮነን ናይ ብሓቂ። ሕጂ ኣብቲ ደገ ዘሎ ህብረተሰብ ከም ምንታይ ገይሩ እዩ ዝሓስቦ ንወዲ ጀበሊ? ቪላ ዘለዎ፣ ኣካውንት ባንክ ብሚልዮናት ዘለዎ፣ ከምዚ ኢሎም ተማጎትኒ ሰባት ኣለዉ። እስኪ እንታይ ትረክብ? ዋላ ሓንቲ። እንታይ፣ ከመይ ኣነ ዋላ ሪኢኻ ኣለኻ? ዋላ ከማን ሰብ ሓፊሩ ካብቲ ግቡእ ኣጉዲሉለይ ኣይማጎትን እየ። ምኽንያቱ ሲ እዚ ከም ዓቢ ክእለት ኣይወስዶ፣ ዘረባ እዩ። ኣብ ዝኾነ ክዓልል ስለ ዝኽእል። ሕጂ ኣነ ንስ ዝገብሮ ዘለኹ ከም ዓቢ ገይረ ኣይወስዶን እየ። ኣየናእሶን እየ ከዓ። ግን ዋላ ሓደ ኖርማል ዕላል እዩ፣ ዋላ ሓደ ስለ ዘዕለልክዎ፣ ዝጠቃዕኩሉ የብለይን፣ ዘልሓምኩሉ የብለይን ኢለ ስለ ዝኣምን። ኖ፣ ኖ፣ እቶት ትረኽበሉ ዶ? እሞ ሕጂ ይህቡኒ እዮም ኣይህቡንን ማለት ኣይኮነን። ከምቲ ዝብልዎ ግን ኣይኮነን። ኣነ ንምሳሌ ሲ ኣብ ሓደ ኢንተርቪው እንታይ ደረክብ እየ? ንምሳሌ 20 ኢንተርቪው ገይረስ ገለ ሂቦምስ ገለ ተጸበብሉኒ። ምናልባት ካብ ካልእ ዝረኽቦ በዝሕ ይኸውን። ግን እቲ ከምኡ ዝብል ናይ ግምት ክእለታት ዘይብሉ እዩ። ወይ ክልተ ዘራርብ ኣሎ። ኣብ ክልተ እኮ እዩ ዝኽፈል ሰብ። ገሊኡ ዘይፈለጠ ዝዛረብ ኣሎ፣ ገሊኡ ከዓ ንኻይትረብሕ ኢሉ ነቶም ክተሓባበሩኻ ዝደልዩ ምእንቲ ከይተሓባበሩኻ ዝዛረብ ዓይነት ናይ ርኹብ ሰብ እዩ ብሉ ማለት ከይትሕገዝ። ንሕና እኮ እዚ ሹቕ ዓቢናሉ ኢና። ጥዑይን ሕማቕን ማእኸላይን ኩሉ ረኺብናሉ። ሰብ ኣሎ ክዛረብ ከሎ ንምሳሌስ ኣነስ እዚኣ ክልምጻ ክእል። ክልምጻ ክእል ምስኡ ኢሎም የሕድገኒ። ኖ፣ ከምኣ ኣይኮነትን ድዩ? ከምታ ናተይ ግን እገብራ። ክሰርሕ ስለ ዘይደልየኒ። ምሽ ከምዚ ልምጽ ኣለኹ? ኖ፣ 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 ከምኣ ኣይኮነትን እዩ የሕድገኒ። ንላዕሊ ግበራ፣ ንጎኒ ግበራ። ኣይኮነን። ከምኣ እኮ እዩ ዝገብራ። ዳሕራይ ከምታ ናተይ ይገብራ። ስለምንታይ የሕድገኒ ኣሎ? ምእንቲ ንነብሰይሲ ኣይትኽእልን ኢለ ክትተሓት። ክገድፋ። ቁኑዕ ሰብ ነብሱ ዝኣምን፣ ብሩኽ ሰብ፣ ድሓን። ንምሳሌ ኮንፊደንስ እንድሕር ኣለካ ርኢኻ፣ ንነብስኻ ትኣምና እንድሕር ምትእምማን ናይ ነብስኻ ኣለካ፣ ንስኻ 30 ዓመት ዝትፈልጦ ሞያ ንሰብ ተርእዮ። እንጀራ ኣብ ኢደይ ኣይኮነን ኣብ ጻዕሪ ኢልካ ስለ ትኣምን። ሰብ ግን በይኑ ክበልዕ፣ በይኑ ክሰቲ፣ በይኑ ክኸብር ዝደሊ ኩሉ ሻዕ እንታይ ምስልካ ንዓኻ ከም ርኹብ ገይሩ ዝገልጸካ ርኹብ ስለ ዝኾንካ ንኻይትረክብ ኢሉ እዩ ማለት እዩ። ራይት። ከምኡ ዓይነታት ሰብ ከኣ ኣለዉ ማለት እዩ። ክቡራት ተዓዘብትና፣ እዚ ምስ ወዲ ጀበሊ ዝገበርናዮ ቃለ መሕተት ዓጊብኩምሉ ክትኮኑ ተስፋ ንገብር። ኣብ ውሽጥን ኣብ ደገን ዘለኹም ንወዲ ጀበሊ ክረክብ እየ ድብል ከኣ በዛ ኣብ ታሕቲ ደላ ቴሌፎን ደዊሉ መሓመድ ሳልሕ ጀበሊ ክረኽቦ ክእል እዩ። እሞ መደብና ኣብዚ ወዲእና ኣለና። የቐንየልና።